ቅድሚ ምጅማረይ እስቲ ከምዚ ዓይነት ኮሜንት መጀመርያ ንርአ። ሰላም ዕዳጋ መቐለ፣ ሎማዓንቲ ዕለት 23 ወርሒ 11 2017 ዓመተ ምህረት ናይ ሲሚንቶ ጉዳይ ሓደ ርእስና እዩ። ካልኣይ ጉዳይና ለለ ናይ ቆርቆሮ ዋጋ ሎማዓንቲ ክነግረኩም እዩ ማለት እዩ። ሲሚንቶ ብፍላይ ብጣዕሚ ቅናሽ ገይሩ እኒኦ ዋግኡ፣ ብጣዕሚ ብልቐነስ ዋጋ ኣብ ዕዳጋ እናተሸጠ ውዒሉ እኒኦ ሎማዓንቲ። ክንደይ ከም ዝኾነ ክነግረኩም እየ፣ እስካዕ መወዳእታ ተኸታተሉ። ስለዚ ላይክና 1000፣ ኮሜንት ለለ ከምዚ ዓንተወይ ልረእኹም ደስ ደስ ዝብሉ ኮሜንታት እናፀሓፍኩም ልበይ ተርክስዎ። ለለ ሰብስክራይብ ለገርኩም ትኾንኩም ለለ እስካብ 11000 ንበፅሕ ኩለኹም ብተኻእለ መጠን ኸዚ ፈጢና 11000 ነእትያ። ቀጥታ ናብ ፕሮግራመይ ክሓልፍ እያ፣ ንቐፅል። ስለዚ ሎማዓንቲ ንሪኦ ናይ ቴንዲኖ ዋጋ ብመጀመርያ ኢና ንርኢ። ስለዚ ቴንዲኖ ካብ በዓል 8 ክሳብ 16 ለሎ ሓደ ብሓደ ክነግረኩም። ስለዚ በዓል 8 ኣብዚ ኸዚ ሰዓት ብ840 እናተሸጠ ይርከብ። ብ840 ቅርሺ ቴንዲኖ በዓል 8 እናተሸጠ ይርከብ። በዓል 10 ለለ 1330 እናተሸጠ ይርከብ። በዓል 10 1330። በዓል 12 ለለ 1900። በዓል 12 ለለ 1900። በዓል 14 እውን 2650። በዓል 14 2650። በዓል 16 ድማ ናብ መወዳእታ 3580 እናተሸጠ ይርከብ ማለት እዩ። እዚ እንታይ እዩ ናይ ቱርኪ ቴንዲኖ ካብ በዓል 8 ክሳብ 16 ለሎ ሓደ ብሓደ ለሎ ዕዳጋ እዩ ማለት እዩ። ስለዚ እዚኣ ሓዳሽ ዋጋ እያ፣ ተጠቐሙላ። ምግዛእ ትሓስቡ ሰባት ተሃሊኹም ውሽጢ መስመር እኒኤኹ እያ ኣናጉርኒ ማለት እዩ። ስለዚ ቀጥታ ኸዚ ናብ ናይ ሲሚንቶ ዋጋ ንሕለፍ። ቆርቆሮ እናርኢና ሓሸዋይ ዝፀርለ ክነግረኩም እየ ማለት እዩ። ናብኡ ንሕለፍ ኸዚ። ስለዚ ሎማዓንቲ ሲሚንቶ ክንደይ ውዒሉ ልብል ጥያቄ ክፈጥረልኩም ይኽእለኹም። ብፍላይ ብዝሓለፈ ሰሉስ ዝነገርኩኹም መሰቦ ሲሚንቶ ክጅምር ኢለኩም ነይረ ምምራት። ኸዚ ኣብ ዕዳጋ ብፍላይ ናሽናል ዳንጎቴ ዝበሃሉ ኸዚ ብጣዕሚ እናተሸጡ እናተወድኡ ጠፊኦም እኒአው። ኸዚ ለለ መን ይመፁ እኒአው? መሰቦ ሲሚንቶ ኸዚ ዕዳጋ ተቆፃፂርዎ እኒኦ ማለት እዩ። ስለዚ ሲሚንቶ ሎማዓንቲ ክንደይ ውዒላ ኢልኩምኒ ግን ሲሚንቶ ሎማዓንቲ ብ1800 ቅርሺ ኣብ ዕዳጋ ሎማዓንቲ እናተሸጠ ውዒሉ እኒኦ። ካብዚ ብጣዕሚ እናቐነሰ ይክኸድ ብርግፀኝነት ማለት እዩ። እዚ ማለት እንታይ ክብለኩም ደሊ፣ ሎማዓንቲ ካብ ዝሓለፈ ነበረ ናይ 2400 እስካብ 2500 ነበረ ዕዳጋ፣ ካብ ድሕሪ ኸዚ ለሎ ግን እናቐነሰ እዩ ክኸድ። ስለዚ ንእሽተይ ፅንሕ እናበልኩም ተትፀበዩ ዝሓሸ እዩ። ግን ምግዛእ ዝሓሰብኩም ተሃሊኹም ለ ብ1800 ሎማዓንቲ ዕዳጋ ውዒሉ እኒኦ ማለት እዩ። ከምተለመደ ግን ናሽናል እና ዳንጎቴ ግን ብ1600 ኣብ ዕዳጋ እናተሸጡ ውዒሎም እኒኦ ሎማዓንቲ ማለት እዩ። ስለዚ ለሎ ዕዳጋና ሎማዓንቲ ናይ ሲሚንቶ እዚ ይመስል። ቆርቆሮ ኸ ክንደይ እኒኦ ኢልኩም ነለ ሎማዓንቲ ቆርቆሮ ብደንቢ እየ ዘርዚረ ክነግረኩም ማለት እዩ። ስለዚ ቆርቆሮ ኣብ ክልተ መቒልና ኢና ሎማዓንቲ ንሪኦም፣ ሰለስተ ፈረቓይና ኣርባዕተ ፈረቓይ ዝበሃሉ። ኩሉ ግዜ የምንብለኩም ሰለስተ ፈረቓይ ዝበሃል እኒኦ፣ ኣርባዕተ ፈረቓይ ዝበሃል እኒኦ ማለት እዩ። ስለዚ መብዛሕትኦም እዞም ሰለስተ ፈረቓይ ዝኾኑ ንሓፁር ንጥቀመሎም ንኽእል ኢና። ንናይ ላዕሊ ቆርቆሮ ሽፋን እንተኾይኑ ግን፣ ንገዛና ላዕሊ ሽፋን እንተኾይኑ ግን ኣርባዕተ ፈረቓይ ኢና መብዛሕትኡ ንጥቀም ማለት እዩ። ስለዚ ብሰለስተ ፈረቓይ ንሓፁር ክትጥቀሙ ትደልዩ ሰባት ሎማዓንቲ ዕዳጋ ክነግረኩም። ስለዚ ብሞደሻ፣ ብሮማናት፣ ብፅላልና ብኣርኪ ዝበሃሉ ኣርባዕተ ዝኾኑ ዓይነታት ናይ ቆርቆሮ ኢና ንርኢ። እዚ ማለት ነንባዕሉ ዝኾነ ኣፈላላይ እኒአዎ እዩ። ጥንካረኡ ይኹን ዓይነቱ ይኹን መን ኢሉ ሓሸለ ክነግረኩም እያ። ግን ኸዚ ብሞደሻ ግን ክነግረኩም ተለኹ ዋግኡ ሰለስተ ፈረቓይ ኣብዚ ኸዚ ሰዓት ብ910 ሞደሻ ዝበሃል ቆርቆሮ ብሰለስተ ፈረቓይ 910 እናተሸጠ ይርከብ። ሮማናት ለለ 960 ኣብ ዕዳጋ እናተሸጠ ይርከብ። መብዛሕትኡ እዚ ሮማናት ትሰምዕዎ ትኾኑ ኢኹም። ዋግኡ ልዕል ዝበለ እዩ። ብዙሕ ሰብ ልመርፆ ለለ ሮማናት ቆርቆሮ እዩ። ስለዚ ፅላል ኸ ክንደይ እኒኦ ኢልኩምኒ፣ ፅላል 650 እናተሸጠ ይርከብ። ፅላል ቆርቆሮ 650 እናተሸጠ ይርከብ ማለት እዩ። ካብኡ ኣርኪ ኸ ክንደይ እኒኦ ኢልኩምኒ፣ ኣርኪ ለለ ብ680 ኣብ ዕዳጋ እናተሸጠ ይርከብ ማለት እዩ። ስለዚ ካብዚኣቶም ውሽጢ ግን መን እዩ ዝሓሸ ኢልኩምኒ፣ ከከም ብራንዶም ኩሉ ግዜ እዞም ሃነፅቲ ቆርቆሮ ዝሰርሑ ወይ ቆርቆሮ ዝገጥሙ ሰብ ሞያ ዝኾኑ መብዛሕትኦም ከም ዝፅውዕዎ እዮም እምበይ መብዛሕትኡ ተመሳሳሊ ዝኾነ ዓይነት ጥራት እኒኦ። ግን ኣብዚ ኸዚ ሰዓት ብደንቢ እናተወግዐሉ ዝርከብ ግን ሮማናት ቆርቆሮ እዩ ማለት እዩ። ስለዚ ሮማናት ቆርቆሮ ተገዛእኹም ዝሓሸ እዩ ወይ ለለ ሞደሻ፣ ኣርኪ፣ ፅላል እኒኤኩም ማለት እዩ። ስለዚ ናይ ሰለስተ ፈረቓይ ለሎ ዕዳጋ እዚ ይመስል። ኸዚ ናብ ናይ ኣርባዕተ ፈረቓይ ንሓልፍ ተለና ለለ ብኣንበሳ፣ ሮማናት፣ ኣዋሽ ክነግረኩም። ስለዚ ኣርባዕተ ፈረቓይ ለለ ብኣንበሳ ቆርቆሮ ንርኢ ተለና 1000 ቅርሺ ኣንበሳ ቆርቆሮ እናተሸጠ ይርከብ። ብ1000 ቅርሺ ኣንበሳ ቆርቆሮ ኣብ ከተማ መቐለ እናተሸጠ ይርከብ። ሮማናት ቆርቆሮ ለለ ብ1250 ኣብ ዕዳጋ እናተሸጠ ይርከብ። እዚ እዩ ካብ ኩሎም ልዕል ዝበለ ዋጋ ለለዎ ሮማናት ቆርቆሮ ማለት እዩ። ካብ ኣዋሽ ኸ ክንደይ እኒኦ ኢልኩምኒ፣ ኣዋሽ ለሎ ኣብዚ ኸዚ ሰዓት ብ1110 እናተሸጠ ይርከብ ማለት እዩ። ስለዚ እዚ ለሎ ዕዳጋ እዚ ናይ ቆርቆሮ እዩ ማለት እዩ። ስለዚ ካልኦት ካልኦት ዓይነት እኒአው እዮም፣ ከም ዒፍ ዝበሃል እኒአው፣ ዝተፈላለዩ ዓይነት ሽም ለለዎም ቆርቆሮታት እኒአው እዮም። ግን ካብዚኣቶም መሪፅኹም ግዝኡ እምበይ ዝተፈላለዩ ዓይነት ተሃልዩ ዋላ ምንም ልሓሸ ነገር ካብኡ የለ ማለት እዩ። ኣብ ዕዳጋ ለለዉ ዝኸ ሰዓት ሮማናስ እና ኣዋሽ ብጣዕሚ ልሓሹ ዝበሃሉ እናተሸጡ ርከቡ እዮም ማለት እዩ። ስለዚ ናዮም ዕዳጋ ለነጊርኩም እኒኢኹ። ስለዚ ካብዚኦም መሪፅኹም ደስ ለለኩም ምግዛእ ትኽእሉ ኢኹም ማለት እዩ። ናይ ኦም፣ ናይ ምስማር፣ ናይ ካልኦት ካልኦት ነገራት ግን ኩሉ ግዜ ኣብ ኮሜንት ጥየቑም ኢኹም፣ ናዮም ላቕርበላ ትብሉኒ ኢኹም መብዛሕትኹም። ስለዚ ከቕርበልኩም እየ፣ ንወይን ዝኾነ ፕሮግራም ከዳልየሉ እየ። ናብቲ ቦታ፣ ናብቲ ኦም ዝሽወጠሉ ቦታታት ኸይድና ለሉ ዕዳጋ ባዕልና ናርእና ስለ ዝሓሰብኩ እየ እምበይ ኣይረሳዕኩ። ኩልኹም ከም ትደልይዎ ኣይጠራጠሪ። ብዛዕባ ስለ ከቕርበልኩም እዩ ማለት እዩ። ኦም ህንደዮም ዝሽወጡ ኣለዉ፣ ካብኡ ለለ ዝላ ሚስማር ለላ ምስኡ ሓዋዊሰ ለለዉ ኣብ ቀረባ ግዜ ክለቀልኩም እዩ ማለት እዩ። ናዘን ቆርቆሮ ለሎ ዕዳጋ ግን ብዚኣ መሰረት ሓዝዎን ማለት እዩ። ስለዚ ኸዚ ናብ ኢና ንሓልፍ፣ ናብ ናይ ሓሸዋና ፀፀር ብሎኬት ለሎ ዕዳጋ ንርአ ማለት እዩ። ስለዚ ኣብዚ ሰዓት ሓሸዋ ከ ክንደይ ድዩ ሎማዓንቲ፣ ክንደይ ውዒላ ክገዝእ ደልየ ነይረ ትብሉ ሰባት ሃሊኹም ኸዚ ለለ ሓሸዋ ብ54,000 ኣብ ዕዳጋ እናተሸጠ ይርከብ ንሓደ ቢያጆ። እቲ ቀይሕ ሓሸዋ ቆንጆ ዝበሃል፣ ናብ ዓብዪ ዓዲ እዩ ቆንጆ ዝበሃል ኩሉ ግዜ የምልለኩም። ስለዚ ብ54,000 ኣብ ዕዳጋ እናተሸጠ ይርከብ ማለት እዩ። ስለዚ ፀፀር ከ ክንደይ እኒኦ ትልኹምኒ? ፀፀር ላ ኣብ ዕዳጋ ክንደይ እኒኦ ትልኹምኒ? ፀፀር ብ46,000 ኣብ ዕዳጋ እናተሸጠ ይርከብ ማለት እዩ። እቲ ፀሊም ፀፀር፣ ንመህደሚ ክኾን ይኽእል ፍሩይ ፀፀር ኣብ ዕዳጋ ብ46,000 እናተሸጠ ይርከብ ማለት እዩ። ስለዚ ምግዛእ ትደልዩ ሰባት ሃሊኹም ኸዚ ለላ ስልኪ ናቶም ዝሸጡ ክቐምጠልኩም እየ። ተሊኾይን ለለ ብኣኻ ኢና ንገዝእ ተሊኹም ለላ ንዓየ ብውሽጢ መስመር ረኺብኩም ምንግጋር ትኽእሉ ኢኹም ማለት እዩ። ስለዚ ብዋትሳፕ ኒኢኹ እየ፣ ቴሌግራም ኒኢኹ እያ። ስለዚ ካሊእ እንታይ ኢና ንርኢ? ናይ ብሎኬት ዋጋ ንርአ ማለት እዩ። ስለዚ ብሎኬት ናይ ማሽናት ትደልዩ ሰባት ብጣዕሚ እኒኢኹም ኢኹም፣ ብውሽጢ መስመር ጥየቑኒ ኣለኹም ኢኹም። ናይ ማሽን ብሎኬት መስርሒ ጠይቐና ኣቕርበልና ትብሉ ሰባት ለኒኢኹም ኢኹም። ስለዚ ናዮም ለ ከቕርበልኩም እየ ቀረባ ግዜ። ግን ብሎኬት ከ ክንደይ እኒኦ ትልኹምኒ? ኣብዚ ሰዓት ብክልተ መማረፂ እንረኽቦ በዓል 15 እና በዓል 20 ዝበሃሉ ኣብ ዕዳጋ እናተሸጡ ይርከቡ ብሎኬት ማለት እዩ። ስለዚ ናይዞም ዕዳጋ ክንደይ እኒኦ ትልኹምኒ? በዓል 15 ተኮይኑ ኣብዚ ሰዓት ብ34 ቅርሺ እናተሸጠ ይርከብ ማለት እዩ። በዓል 15 ብ34 ቅርሺ ሒሳብ ንሓደ ፍረ እናተሸጠ ይርከብ ማለት እዩ። በዓል 20 ተኮይኑ ለ ብ37 ቅርሺ ኣብዚ ሰዓት እናተሸጠ ይርከብ ማለት እዩ። እዚ ግን እንታይ እዩ? ለላ ዕዳጋ እያ እምበይ መፅዓኒ መውረዲ ለይሓወሰት እያ። ዘሎ ዕዳጋ ነገርኩም ኣለኹ። ብመሸጢ እዩ ዘሎ፣ ኣብቲ መሸጢ ዘሎ ቦታ ዕዳጋ ዘሎ እየነገርኩም ኣለኹ እምበይ መፂኹም ከም በዝሕኹም ትደልይዎ ምስ መፅዓኒ መውረዲ ጌርና ናበይ ቦታ ምዃኑ ለላ ኣፅኒዕና እየ ክነግረኩም ማለት እዩ። ስለዚ ካብዚኣቶም ወፃኢኹም ፈሊኹም እዚ ዕዳጋ ትርእይዎ ዘለኩም ማለት እዩ። ስለዚ ናይ ሎማዓንቲ ነበረኒ ዕዳጋ ግን እዚኦም ይመስሉ። ኣብ መጨረሻ ክነግረኩም ደለ ግን ሓንቲ ነገር እኒኣ፣ ላይክ፣ ሼር፣ ሰብስክራይብ ምግባርኩም ደጊምኩም ኣረጋግፁ ኢለኩም እየ ኸዚ ለላ። ግን ባዶ መሬት ምግዛእ ትደልዩ፣ ዝተሰርሐ 200 ካሬ፣ 400 ካሬ ካልኦት ነገራት ትደልዩ ሰባት ሃሊኹም ብውሽጢ መስመር ኣነጋግሩኒ። ብዛዕባ ሪል ስቴት ለለ ሓበሬታታት ንደሊ ኢና ሰባት ሃሊኹም ለለ ብውሽጢ መስመር ጠይቁኒ። ለሎ ነገር ኩሉ ግልፂ ገይረ፣ ክሊር ገይረ ከቕርበልኩም እየ ማለት እዩ። ግን ሎማዓንቲ ነበረኒ ፕሮግራም ግን እዚ ይመስል። ኣብ ናጋ ብካሊእ ፕሮግራም ተመሊሰ ክሳዕ ልመፀኩም ብደንቢ ላይክ፣ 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 ላይክ እናገበርኩም ማለት እዩ። ስለዚ ሰላም ንዓኻትኩም ደቂ ዓደይ። ቻው፣ ቻው።